ሰላም ሰላም ኣሕዋት፣ ከመይ ጸኒሕኩም? ሎሚ እውን ብሓድሽ ኣርእስቲ መጺአ ኣለኹ። ናይ ሎሚ ኣርእስትና ከመይ ጌርና ነብስና ምስ ካልኦት ሰባት ነላልያ ወይ ድማኒ ብዛዕባና ሓበሬታ ከመይ ጌርና ንካልኦት ሰባት ንህብ እዩ ክኸውን። ሕጂ ኣሕዋተይ ነዛ ቪድዮ ብጽሞና ንከታተላ፣ እንተነፊዕና እውን። ሕጂ ኣሕዋተይ እንተተኻኢሉ ወረቐትን ቢሮን ሒዝና ኣብ ቅድሜና እንተጽሒፍናዮ ዝበለጸ ነይሩ። ምእንታን ደጋጊምና ክንርእዮ እሞኒ ክተሓዘልና። Begrüßung፣ ሰላምታ። Hallo፣ ሰላም። Guten Morgen፣ ከመይ ሓዲርኩም? Guten Tag፣ ከመይ ውዒልኩም? Guten Abend፣ ከመይ ኣምሲኹም? Auf Wiedersehen፣ ዳግማይ የራኽበና። Einen schönen Tag noch፣ ሰናይ መዓልቲ ይኹነልኩም። Einen schönen Abend፣ ሰናይ ምሸት ይኹነልኩም። Es war schön, mit Ihnen zu sprechen፣ ምሳኻትኩም ምዝርራብ ኣዝዩ ደስ ይብል። Ich wünsche Ihnen alles Gute፣ ኩሉ ሰናይ ዘበለ ይምነየልኩም። Wie heißt du? Wie heißen Sie? Also, wie heißen Sie ንኣኽብሮት እዩ፣ ንዓበይቲ ወይ ንሓላፊ ገለ ንጥቀመሉ፣ ወይ ዘይንፈልጦ ሰብ ገለ። Wie heißt du ከዓኒ ንመዘናና፣ ንመሳርሕትና፣ ብቐረባ ንፈልጦም ሰባት ገለ እዩ ዝጥቀምሉ። መልሲ እምበኣር ከም ዝርድኦ ዘለና ኣብ ስክሪን፣ Ich heiße ሳባ ንብል ማለት እዩ። ካልእ ኣማራጺ ሕቶ ከዓኒ፣ Wie ist dein Name? Wie ist Ihr Name? ስምካ ስምኪ ምን ይበሃል? ወይ ድማኒ ናይ ኣኽብሮት ስምኩም ምን ይበሃል? Mein Name ist ሳባ በርሀ። ሕጂ mein Name ist ሳባ ኢልና ስቅ ክንብል ኣይንኽእል ኢና። ሽምናን ሽም ኣቦናን ወይ ከዓ ሽም ኣቦና ጥራሕ ኢና ክንነግር ዘለና ኣብዚ። ሕጂ ክልቲኡ mein Name ist ሳባ በርሀ ኢና ንብል። ከም ሳልሰይቲ ምርጫ ከዓኒ፣ Darf ich deinen Namen wissen? Darf ich Ihren Namen erfahren? ስምካ ስምኪ ክፈልጥ ይኽእል ዶ? ወይ ድማኒ ናይ ኣኽብሮት ስምኩም ክፈልጥ ይኽእል ዶ? Man nennt mich ሳባ ኢልና ክንምልስ ንኽእል ኢና። ካልእ ኢልና እውን ክንምልስ ንኽእል ኢና። Mein Name ist ሳባ በርሀ ኢልና ክንገልጾ ንኽእል ኢና። ኣብዚ ሓንቲ ኣሕዋት ክነግረኩም ዝደሊ፣ እዚ ኩሉ ሓደ እቲ ሕቶ፣ ሓደ ከዓ እቲ መልሲ፣ ግን ቀያይሮም ይሓቱና፣ ቃላት ይቀያይርዎ ማለት እዩ። ካልእ ከዓኒ ከምዚ ኢሎም ክሓቱና ይኽእሉ እዮም። Kannst du mir deinen Namen sagen? ናይ ኣኽብሮት ከዓኒ፣ Können Sie mir Ihren Namen sagen? ስምካ ወይ ከዓ ስም ክትነግሩኒ ትኽእሉ ዶ? ወይ ከዓ ስምኩም ክትነግሩኒ ትኽእሉ ዶ? ናይ ኣኽብሮት ማለት እዩ። Ich bin ሳባ ኢልና ወይ ከዓኒ Ja klar, ich bin ሳባ ገለ ኢልና ክንነግሮም ንኽእል ኢና ማለት እዩ። ካልእ ከዓ፣ Ich habe deinen Namen nicht verstanden. Wie war er nochmal? ስምካ ስምኪ ኣይተረድኣንን። መሊስካ ወይ መሊስኪ እንታይ እዩ ነይሩ? መሊስኩም ክትነግሩኒ ምኽኣልኩም ዶ? ክትደግሙለይ ዶ እያ እታ ክትትርጎም ከላ ብሕጽር። መልስና ከዓኒ Ich bin ሳባ ወይ ከዓኒ ሳባ ትብል ሓጻር ሳባ ጥራሕ ክንብል ንኽእል ኢና። ምኽንያቱ ኣቐዲምና ነጊርናዮም ጸኒሕናሲ ኣይሓዝዎን ወይ ረሲዖም እዮም ድገሙልና ዝብሉና ዘለዉ። ሕጂ ሳባ ጥራሕ ምባል እኽልቲ እያ ማለት እዩ። ካልእ ሕቶ ኸዓ፣ Woher kommst du? Woher kommen Sie? ናይ ኣኽብሮት። ካበይ መጺኹም? ካበይ መጺኻ? Ich komme aus Eritrea። ዝመጸናሉ ሃገር ንሕብር ኣለና ማለት እዩ። ካልእ ከ ኣሕዋት ሳብስክራይብ ንግበር። ሳብስክራይብ ከይገበርኩም ትርእዩ ኣለኹም፣ ፕሊዝ ሳብስክራይብ ንግበር ኣሕዋት። እንታይ ኣለዋ ድዩ? ወላ ሓንቲ። ነታ ጽሕፍቲ ሳብስክራይብ ትብል ዘላ ጥራይ ናብ ደወል ምቕያር እያ፣ ወላ ሓደ የብሉን ካልእ። Wo wohnst du? Wo wohnen Sie? ናይ ኣኽብሮት ከኣ ኣበይ ትቕመጥ? ኣበይ ትቕመጡ? Ich wohne in Hamburg። ንኣብነት ኣብ ሃምቡርግ ዝቕመጥ ተኾይነ ኣነ Ich wohne in Hamburg ትብል ማለት እዩ። ሕጂ በብደልና ኢና ንሕብር ኣብ ንቕመጠሉ ዘለና ዓዲ። Wie alt bist du? ናይ ኣኽብሮት ከኣ Wie alt sind Sie? ክንደይ ዓመትካ፣ ዓመትኪ፣ ክንደይ ዓመትኩም ከኣ ናይ ኣኽብሮት ማለት እዩ። Ich bin 40 Jahre alt። ኣነ 40 ዕድመ ገይረ ኣለኹ ወይ ከዓ 40 ዕድመይ ትብል ኣለኻ። ሕራይ እምበኣር ኣሕዋት፣ ናይ ሎሚ ዝነበረ ትምህርቲ ነዚ ይመስል። ክሳብ መወዳእታ ስለ ዝተኸታተልኩምኒ ኣዝየ ዘመስግን። የቐንየለይ። ክሳብ ብሓድሽ ኣርእስቲ ንራኸብ፣ ደሓን ቀንዩ።